ሰላም ክቡራት ተዓዘብትና፣ እዚ መደብ መኣዝን እዩ። መደብ መኣዝን ድማ ከምቲ ኩሉ ግዜ ንገልጸልኩም ብሕጽር ዝበለ መንገዲ መጻሕፍቲ እንዳጸሞቕና እንቕርበሉ መደብ እዩ። እዚ መደብ እዚ ቀንዲ ዕላምኡ ንመንእሰያት ንምትብባዕ፣ ንምሕያል፣ መንእሰያት ካብዚ ኣብዚ ንቕርቦ መደብ ነንእሽተይ ተማሂሮም ናይ ባዕሎም ተወሳኺ መጽናዕትን ምርምርን ብምግባር ንነብሶም ክስሕሉን ክበልሑን ዝገብር እዩ። እምበኣርከስ ሎማዓንቲ ሒዘልኩም መጽየ ዘለኹ The Power of Positive Thinking ዝብል ኖርማን ቪንሰንት ዝበሃል ጸሓፋይ ዝጸሓፎ መጽሓፍ እዩ። እዚ መጽሓፍ እዚ ብትግርኛ ክትርጎም ከሎ ሓይሊ ኣወንታዊ ኣተሓሳስባ ወይ ከኣ ትስፉው ኣተሓሳስባ ዝብል እዩ። ለንቅነ እንድሕር ኣስተባሂልኩም ኩለን ዘን ነቕርበን ዘለና ንኣተሓሳስባ ወዲ ሰብ ማዕረ ክንደይ ጽልዋ ከም ዘለዎ ዝነግር እዩ። እዚ ድማ ንኣብነት እዚ ፖዚቲቭ ቲንኪንግ ወይ ከኣ ኣወንታዊ ኣተሓሳስባ ኣብ ህይወት ሰባት ማዕረ ክንደይ ጸላዊ ምዃኑ ንምርኣይ ኣብ ዩኒቨርሲቲ ፐንሲልቬንያ መጽናዕቲ ተኻይዱ ነይሩ። ን22 ዓመታት ዝኸውን መጽናዕቲ ኣካይዶም። ኣብዚ መጽናዕቲ እዚ 35,000 ሰባት ኣዘራሪቦም ዘጽንዕዎ መጽናዕቲ ኣሎ። ሕጂ ኣብዚ እንታይ ዝብል መደምደምታ እዮም በጺሖም መሲልኩም? እቲ መጽናዕቲ መስ ኣካይድዎ፣ እቶም 10% ዕዉታት እንታይ እዮም ዝገብሩ? ኩሉ ግዜ ኣወንታዊ ዝኾነ ኣተሓሳስባ ወይ ፖዚቲቭ ኣቲቲዩድ ዘለዎም ሰባት እዮም። ነዚ ፖዚቲቭ ኣቲቲዩድ እዚ ተጠቒሞም ከዓ ንነብሶም ዕዉታት ንክኾኑ ይጥቀሙሉ ማለት እዩ። ስለዚ ደቂ ሰባት ብኸመይ ኣወንታዊ ኣተሓሳስባ ይህልዎም ቪንሰንት ፒል ነዚ መጽሓፍ እዚ ኣዳልዩልና ኣሎ። ካብዚ መጽሓፍ እዚ እቲ ዝዓበየን ኣገደስቲ ሸሞንተ ነጥብታት ኣለዉ። ነዘን ሸሞንተ ነጥብታት ሓደ ብሓደ ክንርእየን ኢና። እታ ቀዳመይቲ ነጥቢ ቪንሰንት ፒል ዝዛረበላ ርእሰ ተኣማንነት ኣማዕብል እዩ ዝብል፣ ሰልፍ ኮንፊደንስ ማለት እዩ። ስለዚ እንታይ ማለት እዩ? ርእሰ ተኣማንነት እንድሕር ደኣ ኣለካ ኮይኑ ንውሽጥኻ ክትኣምን ትጅምር። ንውሽጥኻ ምእማን እንድሕር ጀሚርካ ኸዓ ነቲ ራእይኻ ትኣምኖ ማለት እዩ። እቲ ራእይኻ ክትኣምኖ ተጀሚርካ ኸዓ እቲ ክትበጽሖ ትደሊ ትረኽቦ ማለት እዩ። ስለዚ እንታይ ማለት እዩ? ርእሰ ተኣማንነት እንድሕር ዘይብልካ ግን ነቲ ውሽጥኻ ኣይትሰምዖን ኢኻ፣ ነቲ ኣባኻ ዝተቐመጠ ነገር ኣይትሪኦን ኢኻ። ብኡ ምኽንያት ከኣ እቲ ክትበጽሖ ዝግበኣካ ክትበጽሖ ኣይትኽእልን ኢኻ። ርእሰ ተኣማንነት ሕጂ ኣገዳሲ ነጥቢ እዩ። እቲ ቀዳማይ ነጥቢ ንሱ እዩ ዝብሎ። ስለዚ ርእሰ ተኣማንነት ተለካ ነብስኻ ክትሰምዕ፣ ነቲ ኩነታትካ ብግቡእ ክትዕዘቦ፣ ንምንታይ ኢኻ ኣብዛ ዓለም ንስኻ መጺኻ ዘለኻ ንክትፈልጥ ይሕግዘካ ማለት እዩ። ስለዚ እታ ቀዳመይቲ ዝዛረበላ ርእሰ ተኣማንነት ክህልወካ ኣለዎ ይብል። እቲ ካልኣይ ዝዛረበሉ ነጥቢ ርእሰ ምትሓትን ምጥርጣርን እንድሕር ደኣ ኣለካ ኮይኑ ኣወንታዊ ዝኾነ ኣተሓሳስባ ካብ ምምዕባል ትዕገት ማለት እዩ። ስለዚ ኣወንታዊ ኣተሓሳስባ ንኸይህልወካ ዝዓግተካ ነገራት ከተወግዶም ኣለካ ይብል። እንታይ ማለት እዩ? ንስኻ እንድሕር ደኣ ኣብ ነብስኻ ዘይትተኣማመን ኮንካ ነብስኻ ክትተኣማምነሉ ዝገብረካ ነገራት ክትሰርሕ ኣለካ። ንኣብነት እዚ እንታይ ማለት እዩ? ነቲ እስኻ ክትበጽሖ ትደሊ ብተደጋጋሚ ንዑ ክሕይለካ ዝኽእል፣ ንዑ ነቲ ሓሳብካ እቲ ከማዕብሉልካ ዝኽእሉ የዕሩኽ ይኹኑ፣ መጻሕፍቲ ይኹን፣ ሓሳባት ይኹን ክትጥቀም ክትክእል ኣለካ። እንታይ ማለት እዩ? እንድሕር ደኣ ትጠራጠር ኮንካ ዋላ እውን ዓቕሚ ሃልይካ ኣብቲ ክትበጽሖ ትደሊ ኣይትበጽሕን ኢኻ። ስለዚ ብቐጻሊ ማለት እዩ ነዚ ዓይነት ሕመቕ ድኻምን ክትቃለሶ ክትክእል ኣለካ። ንዕኡ ብምቅላስ ብኣወንታዊ ሓሳባት ክትትክኦ ክትክእል ኣለካ። ንነብስኻ ሲ ብሬን ዋሽ ክትገብሮ ኣለካ። ሕጽቦ ከተካይድ ኣለካ ብእምሮኻ። ኣነ ከምዚ እየ፣ ኣነ ንፉዕ፣ ኣነ ኣብዚ ክበጽሕ እኽእል እየ፣ ካብ መን ሓሚቐ ክትብል ክትክእል ኣለካ። ስለዚ እንታይ ማለት እዩ? ከምቲ ርእሰ ተኣማንነት ክህልወካ ኣለዎ ዝበሎ፣ እንድሕር ደኣ ምጥርጣራት ኣብ ነብስኻ ኣለካ ኮይኑ ክትዕወት ኣይትኽእልን ኢኻ። ስለዚ ነዚኦም ብዝኾነ ዓይነት መንገዲ ክትቃለሶም ክትክእል ኣለካ፣ ከተወግዶም ከኣ ክትክእል ኣለካ። እንታይ እዩ ዘድልየካ? እስኻ ብውልቅኻ ክትፈልጦ ኢኻ። ንምንታይ ኢኻ ኣብ ነብስኻ ዘይተኣማመን ዘለኻ ከኣ ትፈልጥ ኢኻ። ስለዚ ንዕኡ ክትቃለሶ ክትክእል ኣለካ ይብል ማለት እዩ እቲ ካልኣይ ነጥቢ። እታ ሳልሰይቲ ዝጠቕሳ ቪንሰንት ፔል ዝዛረበላ ነጥቢ፣ ቁሱንን ዝተዛነየን ኣእምሮ ክህልወካ ግበር እዩ ዝብል። እዚ ማለት እንታይ ማለት እዩ? ከምቲ ብቐዳማይ ዝጠቐስናዮ ማለት እዩ። ጽምዋ፣ ምስ ነብስኻ ትዛረበሉ፣ ብሕትው ዝበለ ቦታ፣ ብሕትው ዝበለ መነባብሮ፣ ምስ ነብስኻ ኣብ መዓልቲ እንተወሓደ ርብዒ ሰዓት፣ 10 ደቂቕ፣ 20 ደቂቕ እትዛረበሉ፣ እትዛነየሉ ነገር ክትፈጥር ክትክእል ኣለካ። እንተዘይኮይኑ ኩሉ ግዜ ኣብ ተርባጽ እንድሕር ኣለኻ ኾንካ፣ ኩሉ ግዜ እንድሕር ኣብ ቅጽጽ ኣለኻ ኾንካ፣ ንነብስኻ ክትሰምዓሉ ትኽእል ግዜ የለን። ስለዚ ኣእምሮኻ ሪላክስ ክኾን ኣለዎ። ሪላክስ ክትኮን እንተኾንካ ኸዓ ንኣብነት ኤክሰርሳይዝ ትገብር፣ ተዕርፍ፣ ጽቡቕ ነገር ትርኢ፣ ካብ ጭንቀትን ካብ ዲፕሬሽንን ካብ ጸቕጥን ዘድሕነካ ነገራት ክትገብር ክትክእል ኣለካ። እዚ ኸዓ ሓደ ካብቲ ዝጥቀሙሉ ቴክኒክ ንበይንኻ ኾንካ ጽምዋ ወሲድካ ምስትንታን ገለን ማለት እዩ። ስለዚ እታ ሳልሰይቲ ነጥቢ ዝብላ ቅሳነት ዘለዎን ዝተዛነየን ኣእምሮ ክህልወካ ኣለዎ። እዚ ኸዓ ኣወንታዊ ኣተሓሳስባ ክህልወካ ይሕግዘካ ማለት እዩ። ሓደ ካብቲ ጥበባት እዩ፣ ሓደ ካብቲ ቱልስ እዩ ማለት እዩ። እቲ ራብዓይን ኣገዳስን ነጥቢ ዝዛረበሉ ኸዓ ጽቡቕ ከጋጥመካ ምዃኑ ተኣማሚንካ ክትከይድ ክትክእል ኣለካ። ዕዉት ክትከውን ምዃንካ ኣሚንካ ክትከይድ ኣለካ። ስለዚ ኩሉ ግዜ ኦይ ኣነ ደኣ ኣብዚ ክበጽሕ ኣይክእልን እየ፣ ኣነ ደኣ እሞ ከምዚ እንድየ፣ ኣነ ደኣ ከምዚ እንድየ እንድሕር ኢልካ፣ ሕማቕ ትጽቢት ጥራይ ከጋጥመካ እንድሕር ትሓስብ ኮንካ ሕማቕ ነገር ኢኻ ትስዕብ። ስለዚ ብኣንጻሩ እንታይ ክትከውን ኣለካ? ኣነ ክገብሮ እየ፣ ኣነ ክዕወት እየ፣ ክዕወት ምዃነይ ርግጸኛ እየ ክትብል ክትክእል ኣለካ። ትጽቢትካ ናይ ብሓቂ ጽቡቕ ክኸውን ክኽእል ኣለዎ። እቲ ኢማጂኔሽን ናትካ ማለት እዩ፣ እቲ ኣብ ኣእምሮኻ ትቆርጾን ትስእሎን ነገራት ኣብቲ መወዳእታ በጺሕኻ፣ ብቐዳማይ ንብል ኔርና፣ ኣብቲ ናይ መወዳእታ በጺሕኻ ኣብኡ ከምኡ ኾንካ ክትዋሳእ ክትጅምር ኣለካ ንብል ኔርና። ተመሳሳሊ ማለት እዩ። እንታይ እዩ ዝብለካ ዘሎ? እቲ መወዳእታኻሲ ሰኣሎ፣ ቁረጾ። ንዑ ከም ትበጽሖ ኸዓ ኣስዩም እንዳገበር ማለት እንዳተጸበኻ ንዕኡ ጽቡቕ ነገር ክመጽእ ኣነ ክዕወት እየ እንዳበልካ ኢኻ ትኸይድ። ንኣብነት ተምሃሮ ከለና ንብሎ ነበርና። እንታይ ኢሎም መኽሩኻሲ ድሕር ኣብ ዩኒቨርሲቲ ምስ ኣተኻ ኣነ A ፕላስ ወይ A ከምጽእ ኢልካ እንድሕር ትሓስብ ኣለኻ፣ 100 ከተምጽእ እንድሕር ትሓስብ ኣለኻ ኾንካ እንተወደቕካ 80 ኢኻ። እንድሕር ፍርቂ ኣነ ደሓን ፍርቂ ከምጽእ እየ እንድሕር ትብል ኣለኻ ኾንካ ግን ክትጸድፍ እውን ትኽእል ኢኻ። F እውን ከተምጽእ ትኽእል ኢኻ። ስለዚ እቲ ትጽቢትካ ዝለዓለ ክኸውን ኣለዎ። ነቲ ትጽቢትካ ከዓ ክትበጽሖ ምዃንካ እናተኣማመንካ ክትከይድ ክትክእል ኣለካ። ቀላል ኣብነት ማለት እዩ። ስለዚ እታ ራብዐይቲ ትጽቢትካ ዕዉት ክትከውን ምዃንካ ክኸውን ክኽእል ኣለዎ። ትጽቢትካ ናይ ብሓቂ ንውሽጥኻ ኣፌክት ገብሮ እዩ። ማለትሲ ይጸልዎ እዩ። ስለዚ ካብዚ ጽልዋ እዚ እንድሕር ክትድሕን ኮንካ ናይ ብሓቂ ነቲ ትሪኦ ነገር ንዕኡ እናተጸበኻ ክትከይድ ክትክእል ኣለካ። ብእምነት ክትቃለስ ክትክእል ኣለካ። ክንደይ ይወስደልካ ብዘየገድስ ማለት እዩ። እታ ሓምሸይትን ኣገዳሲትን ነጥቢ ቪንሰንት ፒል ዝጠቕሳ ክሰዓር እየ ዝብል እምነት ክህልወካ እዩ። ናይ ተሰዓርነት መንፈስ ክህልወካ የብሉ። እንድሕር ናይ ሰዓርነት መንፈስ ኣለካ ኮይኑ ተሳዒርካ ኢኻ ትጅምር ዘለኻ። ስለዚ ተሳዒሩ ዝጀመረ ከዓ ክዕወት ኣይክእልን እዩ። ከምቲ ዝብሎ ዝነበርኩሲ ንስኻስ ክትስዕር ምዃንካ ኢኻ ክትከይድ ዘለካ። እቲ ኣማራፅስ ምስዓር ጥራይ ክኸውን ክኽእል ኣለዎ። ኣብ ኣእምሮኻሲ ናይ ስዕረት ጥራይ ክትገብሮ ኣለካ። እወ ሓንሳብ ሓንሳብ ትስነፍ ኢኻ፣ ትስንብድ ኢኻ፣ ትፈርሕ ኢኻ፣ ግን ንዕኡ ክትቃለሰሉ ትኽእል መንገድታት ክትፈጥር ክትክእል ኣለካ። ስለዚ እንታይ ክኸውን ኣሎ? እቲ ናይ ተሰዓርነት መንፈስ ክትብድሆ ክትክእል ኣለካ። እዚ ከዓ ዝብዳህ ብኣወንታዊ ኣተሓሳስባ እዩ። ንነብስኻ ምስ ውሽጥኻ ተዛሪብካ፣ ኣነ ካብ መን ኣሓምቕ? ስለምንታይ ኣነ ክበፅሖ ዘይክእል ኣተሓሳስባይ ጥራይ ከምኡ ዝገብረኒ ዘሎ ክትብል ኣለካ። እቲ ንዓኻ ዓጊቱ ሒዙካ ዘሎ ሲ ሓንቲ ሓሳባት እያ፣ እታ ፍርሒ እያ። ነታ ፍርሒ እንድሕር ደኣ ብትብዓት ተኪእኻያ፣ በቃ ክትበፅሖ ዘይትኽእል ነገር የለን ማለት እዩ። ስለዚ እቲ ናይ ተሰዓርነት መንፈስ ካብ ህይወትካ ክተወግዶ ክትክእል ኣለካ። ክትስዕር ምዃንካ ክትተኣማመን ክትክእል ኣለካ። ስለዚ ኣወንታዊ ኣተሓሳስባ ክህልወካ እንድሕር ኮይኑ፣ ናይ ተሰዓርነት መንፈስ ከተጥፍኦ ክትክእል ኣለካ። ንዕኡ ክትቃለሶ ክትክእል ኣለካ ማለት እዩ። እታ ሻድሸይቲ ቪንሰንት ፒል ዝጠቕሳ ሓንቲ እንታይ እያ? ኣመል እያ። እዚ ናይ ምጭንናቕ ኣመል። ስቕ ኢልካ ትጭነቕ። ወኣነ እቲ ምጭናቕስ ኣመል ይኸውን። ሕጂ ዝኾነን ዘይኮነን ኣብ ስእሊ፣ ኣብ ኣእምሮኻ ዝኾነን ዘይኮነን ፍርሕታት እንዳፈጠርካ ትጭነቕ። ነቲ ክትገብሮ ዝግብአካ ከክንዲ ትገብር ኣብ ምጭናቕ ግዜኻ ትሕልፎ። ተምሃሮ ከለና ንኣብነት ዘጋጥመካ ነገር ኣሎ። ሓንቲ ነገርሲ እትው ኢልካ ክትጽሕፋ ምስ ጀመርካ ወይ ሓንቲ ነገር ከተገብራ ምስ ጀመርካ፣ ካብኡ ጌጋታት እንዳረኣኻ ገለ መለ ገለ እንድሕር እታ መዓልቲ ኣብ ስራሕ ኣውዒልካያ፣ እንድሕር ኣክሽን ወሲድካ፣ ነቲ ጭንቀትካ እንዳሰዓርካ ኢኻ ትመጽእ። እንድሕር ደኣ ትጭነቕ ኣለኻ ኮንካ ግን ተኾርሚኻ ኢኻ ትተርፍ። ስለዚ ጭንቀት የኾርምየካ እዩ። ስለዚ ንጭንቀት፣ እቲ ናይ ጭንቀት ኣመልካ ብናይ ስዕረት ኣመል ብኣወንታዊ ኣተሓሳስባታት ክትትክኦ ክትክእል ኣለካ። እቲ ዝበለጸ ኸኣ ነቲ ፍርሕኻ በዲህኻ ኣብቲ ስራሕ፣ እዚ እቲ ጭንቀት ስእሊ እዩ። ስለዚ እዚ ናይ ኣእምሮ ስእሊ ብኻልእ ስእሊ ክትትክኦ ክትክእል ኣለካ፣ ወይ ከዓ እቲ ዘፍርሐካ ነገር ፌስ ክትገብሮ ክትክእል ኣለካ። ስለዚ እቲ ጭንቀት፣ እቲ ናይ ጭንቀት ኣመል ክትቃለሶ ክትክእል ኣለካ። ሓደ ካብኡ እንታይ እዩ? እንድሕር ተጨኒቕካ ውፃእ፣ ሓደ ነገር ግበር። እንድሕር ንኣብነት ናይ ምፅሓፍ ኮይኑ እቲ ዘጨንቐካ ነገር ኬድካ ፀሓፍ፣ ክትፅሕፍ ጀምር። ቀስ እንዳበለ፣ ቀስ እንዳበለ ሽዑ እቲ ኣእምሮኻ ናብ ምንቅስቓስ ይጅምር። ሽዑ እንዳረኣኻ፣ እንዳረኣኻ፣ እንዳረኣኻ እንዳተባዕኻ ትመፅእ ማለት እዩ። ስለዚ ኣክሽን ብምውሳድ ትብዓት ትረክብ ማለት እዩ። እንድሕር ደኣ ፍርሒ ሒዙካ፣ ከምኡ ዓይነት ጭንቀት ኣለካ ኮይኑ፣ ካብቲ ጭንቀት ከውፀካ ዝኽእል ከዓ ነገራት ኣሎ ማለት እዩ። እታ ሻብዐይትን ኣገዳሲትን ነጥቢ ድማ እንታይ እዩ ዝብል? እዞም ኩለን ክንርእየን ጸኒሕና። ጭንቀት ምውጋድ፣ ፍርሒ፣ ርእሰ ተኣማንነት፣ ኩሉ እዚ ክንሪኦ ጸኒሕና። ኣብዛ ሻብዐይቲ እንታይ እዩ ዝብል? ነዚ ኩሉ እዚ ከስዕረካ ዝኽእል ግን ሓደ ሓደ ነገራት ኣሎ። ሰለስተ ነገራት ኣሎ። ንኣብነት ኣብ ኣእምሮኻ እቲ ክትበጽሖ ትደሊ ቁረጹ። ብተደጋጋሚ ነቲ ክትበጽሖ ትደሊ ንኣእምሮኻ ደጋጊምካ ንገሮ። ማለት እንታይ ማለት እዩ? ብተደጋጋሚስ ኣነ ኣብዚ ክበጽሕ፣ ኣነ ከምዚ ክኸውን እየ፣ ኣነ ከምዚ ክኸውን እየ፣ ከምቲ ብቐዳማይ ዝበልናዮ ማለት እዩ። ነቲ ሃቐነኻስ ብተደጋጋሚ ተዛረበሉ። ምስ ሰባት ኬድካ ዕልለሉ። ንዕኡ ዝመስሉ ሰባት ኬድካ ርአ። ንዕኡ ዘተባብዐካ ፊልም እንድሕር ኣሎ፣ ከምቲ ክትኮኖ ትደሊ፣ ንዕኡ ኬድካ ርአ። እቲ ንስኻ ክትኮኖ ትደሊ ነገር ንዕኡ ኣብ ኣእምሮኻ ስጋዕ ዝቕረጽ፣ ስጋዕ ዝውቀር፣ ስጋዕ መንነትካ ዝኸውን ረኣዮ እቲ ስእሊ። ካልእ ኸኣ ኣወንታውነት፣ ምሻሎ ክኾኖ ክእል እዩ። ኣነ ክበጽሖ ክእል እዩ። ከምቲ ብቐዳማይ ዝበልናዮ፣ fake it until you make it። ስጋዕ ትኾኖ ፈትኖ፣ ልበሶ። ከምኡ ኾንካ ተርአ። እቲ ሳልሳይ ከኣ እቲ ዝኸበደ፣ እንድሕር ደኣ ኣእምሮኻ ተናዊጹ ጸጊሙካ ገለ፣ ጸሊ፣ ኣስተንትን፣ ናብ ኣምላኽካ ናብ ፈጣሪኻ ሕተት። እሱ ኸኣ ሓደ እዩ። ስለዚ እዚኦም ዓይነት ነገራት እቶም ንዓኻ ዝሰርሑልካ ከም ሰብ ኣለሊኻ፣ ካብዚኦም ሰለስተ ነገራት እዚኣቶም ሓደ ተጠቒምካ ነቲ ኣወንታዊ ኣተሓሳስባኻን ነቲ ናይ ብሓቂ ክትበጽሖ ትደልን ከኣ ክትጥቀመሉ ትኽእል ኢኻ ይብል። ኣብ መወዳእታን ግን ኣገዳሲ ነጥቢ ግን ኣሎ። እዚ ግን ኩሉ በተሓሳስባ፣ ኣተሓሳስባ፣ ኣተሓሳስባ ኢና ክንብል ጸኒሕና። እቲ ኣተሓሳስባ ግን ናብ ተግባር ክቕየር ክኽእል ኣለዎ። ንኣብነት ከምዚ ሓንቲ ኣላ ተስሕቐኒ ዘረባ። ሓደ ሰብኣይሲ ንእግዚኣብሔር ከይዱስ፣ "ኦ ፈጣሪ፣ ሎቶሪ ከም ዝበጽሐኒ ዘይትገብር?" ኢሉሲ፣ "ከምዚ ሎቶሪ ተትበጽሐኒ" ኢሉ ጸልዩ። ደሓር ድሕሪ ዓመትሲ ሎቶሪ ዘይበጽሐኒ ኢሉስ ይጭነቕ። ሎቶሪ ዘይበጽሐኒ፣ ሎቶሪ ዘይበጽሐኒ። ደሓር ሓደ መዓልቲ ኣምላኽ እንታይ ኢልዎ መሲልካ? "እንተወሓደስ ከይድካ እስኪ እታ ትኬት ግዝኣያ" ኢልዎ። ስለዚ እንታይ ማለት እዩ? ንዓኻ ዝምልከተካ ሓላፍነትን ክትገብሮ ዘለካን ኣብቲ ክትበጽሖ ትደሊ ነገር ብኣወንታዊ ኣተሓሳስባ ጥራይ ኣይብጻሕን እዩ። ክትገብሮ ዘለካ ፕላን ከተውጽእ ኣለካ። ነቲ ክትኮኖ ትደሊ፣ ክትበጽሖ ትደሊ ነገር ክትገብሮ ዘለካ ነገራት መደባት ክህልወካ ኣለዎ። ክትሕንጽጽ ኣለካ። እቲ ኣብ መወዳእታ ክትበጽሖ ትደሊ ካብቲ ናይ መወዳእታ ጀሚርካ ስጋዕ ሎማዓንቲ ኣብ ሎሚስ እንታይ እንተገይረ ኣብኣ በጽሐ ክትብል ክትክእል ኣለካ። ሓደ መዓልቲ ክንመጾ ኢና። Start with the end ይብሉ። ካብ መወዳእታ ጀምር። እቲ መወዳእታ ክትበጽሖ ዝደለኻ ምስ ፈለጥካ ንዕኡ ፕላን ትገብር ማለት እዩ። ካብዛ ሎማዓንቲ እንታይ ተገይረ እየ ኣብኣ ዝበጽሐ ክትብል ክትክእል ኣለካ። ስለዚ ንዕኡ እቲ ፖዚቲቭ ቲንኪንግ ንብሎ ዘለና ወይ ከዓ ሓሳባት፣ ስነ ሓሳባት፣ ራእይ፣ ሃቐነ ገለ ንብሎ ዘለና ብዘይ ተግባር ኮንቱ እዩ። ስለዚ ተግባር ማለት እንታይ ማለት እዩ? እስኻ እቲ ግቡእ ፕሪፓሬሽን ናይ ሓንጎል ከድልየካ እዩ። ናይ ኣእምሮኻ ክትቅረብ ክትክእል ኣለካ። ኣብ ኣእምሮኻ ዝመጽእ ሓሳባት ንዓኻ ንህይወትካ ስለ ኣፌክት ዝገብር፣ ስለ ዝጸሉ፣ ንዕኡ ጽቡቕ ጌርካ ጽረቦ። ግን ብዘይ ተግባር ከዓ ትርጉም የብሉን። ከይድካሲ እታ ሎተሪ ክትገዝኣ ክትክእል ኣለካ። ጸሎት ጥራይ እኹል ኣይኮነን ማለት እዩ። ስለዚ እዚ ከዓ ኣብ ግምት ኣእትውዎ ማለት እዩ። እቲ ሻምናይን ኣገዳስን ነጥቢ እዚ። ኣብ ዝመጽእ ዘሎ ከዓ the magic of big thinking ትብል መጽሓፍ ሒዘልኩም ክመጽእ። ንሳ ከዓ ነዚ ዝረኣናዮ ኣተሓሳስባ ከመይ ጌርካ ኢኻ ዓቢ ብምሕሳብሲ ዓቢ ነገር ኢኻ ትረክብ፣ ክንዲ እቲ ትሓስቦ ኢኻ ትረክብ። እንታይ ማለት እዩ? ኣብ ዝመጽእ ዘሎ ሒዘልኩም ክመጽእ እየ። ከምቲ ኩሉ ግዜ ዝብሎ ፈጣሪ ተቋጺርኩም ኣይበለና።